بالي ناسيونال استسميت بهلاوي جوجل كوت ديفوار بمخنيات تصمبل ناصنت إيرترا زدالوتو إيدت بباو مريت لومي آب ساعات قدم أطري آب إكسبو قريبو هينوك بريميكايل نزدالوت صبصابه شام تولدهم ባህላዊ ጉጅለ ኮት ዲቮር ባሌ ናሲዮናል በምክንያት ጽምብል መበል 22 ዓመት ናጽነት ኤርትራ ዘዳለወቶ ኢደ ጥበባዊ ምርኢት በ26 ጉንበት በሚኒስተር ትምህርቲ አቶ ሰመረ ርእሶም ተኸፊቱም ኣብቲ ኣብ ኤክስፖ አዳራሽ ጂ1 ዝተኻየደ መኽፈት ስነ ስርዓት አምባሳደር ኮት ዲቮር ኣብ ግብፂ ሚስተር አሉ ኤጀን ከምኡን ብርክት ዝበሉ ኤርትራውያን ስነ ጥበበኛታት ተረኺቦም ነይሮም እቲ ባህላውን ዘመናውን አልባሳትን ጫማታትን ዝርከበው ውጽኢት አጭረቕቲ ዘጠቃለለ ምርኢት ደቂ ኣንስትዮ ዕድልን ተረኺበንን ባይታ እንተተጣጢሑለንን ቁጠባዊ ዓቕመንን ደረጀአንን ከበርኻ ከም ዝኽእላ ንምርግጋጽ ዝዓለመ ምዃኑ ኣወሃሃዲት ናይታ ባህላዊ ጉጅለ ሚስ ጂራ ማርያ አንጀሊኒ ንኤሪና ሓቢራም ሚስ ጂራ አስዒባ እቲ መደብ ብቐንዱ ናብ ደቂ ኣንስትዮ ዘተኮረ እኳ እንተኾነ ብኡ ኣቢልካ ባህላዊ አልባሳት መበቆላውነት ብዝገልጽ መንገዲ ብምንጽብራቕ ስነ ጥበበኛታት ክልቲአን ሃገራት ባህላዊ ተሞክሮታት ንምልውዋጥ ርሒብ ዕድል ክኸፍት ከም ዝኽእል ጽኑዕ እምነታ ገሊጻ ብዛዕባ ኤርትራ ዝኾነ ኣፍልጦ ከም ዘይጸንሓ ዝሓበረት ዲዛይነር ሚስ አሚሻ ሲልቪያ ቦገና ኣብ ኤርትራ ብዘስተማቐረቶ ሰላምን ቅሳነትን ኣዝያ ከም እተመሰጠት ጠቒሳ ኣብ ጽምብል ናጽነት ዝተዓዘበቶ ብዓሰርተታት ኣሽሓት ዝቝጸር ህዝቢ ብሓደ ትርግታ ልቢ ብኸምዚ ኣገባብ ሓጎሱ እናገለጸ ክትርኢ ናይ መጀመርያ ተሞክሮኣ ምዃኑ ሓቢራ